ሕቶታት ብዛዕባ ክታበት ኮቪድ-19 ክታበት ኮሮና ቫይረስ እንታይ እዩ? ሓደ ተላባዕ ሕማም ኣብ ምቁፅፃር ሓደ ካብ ቀንዲ ውፅኢታዊ ዝኾነ ኣገባብ መከላኸሊ ኣቐዲምካ ክታበት ምውሳድ እዩ። ክታበት ማለት ናይ ሓደ ሕማም ከስዕብ ዝኽእል ቫይረስ፣ ባክቴርያ ወይ ካልእ ተህዋስያን ገለ ባእታ ወሲድካ ዝዳሎ ንኣካላትና ዝወሃብ መከላኸሊ እዩ። ብድሕሪዚ ኣካላትና ነቶም ባዕዳውያን ባእታታት ሃለልዩ ንዖም ዝፃወር ወይ ዝዋጋእ ፀረ ነብሳት ይምስርሕ። እቲ ናይ ብሓቂ ቫይረስ ወይ ባክቴርያ ምስ መፀ ድማ ናይ ኣካላትና ስርዓተ ምክልኻል ንዝርግሕ ተህዋስያን ኣብ ኣካላትና ብቁልጡፍ ይገጥኦን ባዕሉ ይቃለሶን። ስለዚ ብሕፅር ዝበለ ክታበት ንኣካላትና ቅድሚ ሕማም ምምፁ ንሕማም ዘዳልዎ ኣገባብ መከላኸሊ እዩ። ዕላማ ናይ ክታበት ኮሮና ብሰንኪ ኮቪድ-19 ዝስዕብ ሕማም ንምክልኻልን ከምኡውን ናይ ምልባዕ ተኽእሎ ንምቕናስን እዩ። እዚ ክታበት ክሳብ ክንደይ ውፅኢታዊ? እቲ ክታበት ካብ ሕማም ኮሮና ወይ ኮቪድ-19 ዝከላኸል እዩ። እቶም ዝበዝሑ ድሕሪ 3 ወይ 4 ሰሙናት ካልኣይ ክታበት ምስ ወሰዱ ሙሉእ ናይ ምክልኻል ዓቕሚ የጥርዩ። መጽናዕታት ከም ዝሕብርዎ እዞም ሓደስቲ ኣብ ጥቕሚ ውዒሎም ዘለዉ ክታበት ኮቪድ-19 ክሳብ 95 ካብ ሚእቲ ካብ ምልክት ዘለዎ ሕማም ኮቪድ-19 ክከላኸሉ ከም ዝኽእሉ እዩ ዝሕበር። ብንጹር ኣብነት ንምውሳድ ናይ ሞደርና ክታበት 94 ካብ ሚእቲ ክከላኸል ከሎ ናይ ፋይዘር ባዮቴክ ድማ ክሳብ 95 ካብ ሚእቲ ክከላኸል ከም ዝኽእል ይእመነሉ። ሓንሳብ ምስ ተኸተብካ ንኽንደይ እዋን እዩ ካብ ሕማም ዝከላኸለልካ ዝብል ሕቶ ሓደ ካብቲ ንግዚኡ ዘይተመለሰ ሕቶታት እዩ። ይኹን ደኣ እምበር እዝን ናይ ነዊሕ እዋን ፅልዋንቲ ክታበት ብክኢላታት ቀጻሊ መጽናዕታት ይግበረሉ እዩ ዘሎ። ክታበት ኮሮና ቫይረስ ውሑስ ድዩ? ኣብ ማዕባብላ ክታበት ኮሮና ብዙሕ ምርምር ዝተኻየደሉን ብዙሕ መስርሕ ዝሓለፈን እዩ። ኣብ ዝተፈላለየ ደረጃ ምዕባሌታት ኣብ ቤት ፈተነ ኣብ እንስሳታት ከምኡውን ኣብ ሰባት ብዙሕ ፈተነ እናተኻየደሉ ክመፅእ ድሕሪ ምፅናሕ እዩ ኣብ ናይ መወዳእታ ናይ ምፅዳቕ መስርሕ ክበፅሕ ክኢሉ። ቅድሚ ንህዝቢ ክወሃብ ምጅማሩ ኣብ ከባቢ 40,000 ዝኾኑ ሰባት ፈተነ ተገይሩሉ እዩ። ዛጊት እውን ዝኾነ ይኹን ከቢድ ኣሉታዊ ሳዕቤን ኣያኸተለን ዘሎ። እዚ ክታበት ብኸመይ መንገዲ ክወሃብ? እቲ ክታበት ኣብ ላዕለዋይ ክፋል ኢድካ ወይ ምናትካ ብመርፊ እዩ ዝወሃብ። እቲ ክታበት 2 ግዜ ኣብ ናይ ሰሙናት ፍልሊ ዝወሃብ እዩ። ክታበት ኮሮና ብናፃ እዩ፣ ብወለንታ ዝወሃብ ድማ እዩ። ኣብ ነፍሲ ወከፍ ሃገር በቲ ወፂኡ ዘሎ ቀደም ተኸተል ኣወሃህባ መሰረት ድማ ይወሃብ። ካብዚ ወፃኢ ገንዘብ ከፊልካ ክትወስዶ ኣይከኣልን እዩ። በዓል መዚ ትግባረ ሕጊ ሕብረት ኤውሮጳ ወይ ኤውሮፖል ኣብ ቅድሜና ብዘሎ ግዜ ብቕዓቶም ዘይተረጋገፀን ዕላዊ ፍቓድ ዘይረኸቡን ክታበት ኮሮና ኣብ ዕዳጋ ከም ዝዝርግሑ የጠንቅቕ። ነዚ ንምክልኻል ድማ እቲ ፍቓድ ዝረኸበ ክታበት ብመንገዲ ኮሚነታት ወይ ዕላውያን ትካላት ጥዕና ጥራዩ ኣብ ጥቕሚ ዝውዕል። ድሕሪ ክታበት ምውሳደይ ብኮሮና ቫይረስ ክልከፍ ይኽእል ዶ? ክታበት ዝወሰዱ ሰባት ናይ ምክልኻል ዓቕሞም ዝያዳ ክብ ዝበለ እዩ። ድሕሪ ካልኣይ ክታበት ምውሳዶም ሙሉእ ናይ ምክልኻል ዓቕሚ የጥርዩ። ይኹን ደኣ እምበር ከምቲ ኣቐዲምና ዝበልናዮ ክሳብ 95 ካብ ሚእቲ ደኣ እምበር ሙሉእ ብሙሉእ ዝከላኸል ኣይኮነን። እዚ ጥራይ ዘይኮነ ሓደ ካብቲ ክሳብ ሕጂ ዘይፈለጥናዮ ባህርያት ናይዚ ክታበት ሓደ ክታበት ዝወሰደ ሰብ እንደገና ብኮቪድ-19 ምስ ዝልከፍ ንኻልኦት ናይ ምትሕልላፍ ተኽእሉ ማዕረ ክንደይ ምዃኑ እዩ። ስለዚ እምበኣር ክሳብ እኹል መጽናዕታት ዝግበር ወላቶም ክታበት ዝወሰዱ ሰባት ስሩዕ ናይ ለበዳ ሕማም ናይ ምቁፅፃር ሕግታት ከም ርሕቀትካ ምሕላው ክኽተልዎ ኣለዎም። ቅድሚ ሕጂ ኮሮና ሓሚመንተ ነይረ ክታበት ምውሳድ የድልየኒ ዶ? ክኢላታት ከም ዝመኽርዎ ክታበት እንተወሰድካ ይሓይሽ። ኮሮና ድሕሪ ምሕማምካ ኣካላትካ ናይ ምክልኻል ዓቕሚ የማዕብል እዩ። እቲ ናይ ምክልኻል ዓቕሚ ክሳብ 3 ወርሒ ከም ዝፀኒሕ እዩ ዝሕበር። ከም ሳዕቤን እውን ንኻልኣይ ግዜ ብኮሮና ዝተለኽፉ ሰባት ኣለዉ። ስለዚ ብኮሮና ተለኺፍካ ድሕሪ ምሕዋይካ ድሕሪ 3 ኣዋርሕ ክታበት ክትወስድ ተመራፂ እዩ። ትሕቲ 18 ዝዕድሚኦም ህፃናት ክታበት ክወስዱ ተመራፂ ድዩ? ብሓፈሻ ህፃናት ብኮሮና ቫይረስ ተለኺፎም ኣዝዮም ክሓሙ ዳርጋ ኣይተራእየን ዘሎ። እቶም ናብ ጥቕሚ ውዒሎም ዘለዉ ክታበታት እውን ኣብ ህፃናትን ንኣሽቱ መንእስያትን ኣይተፈተኑን። ስለዚ ኣብ ዝፈለማ ዝወሃብ ክታበት ኮሮና ህፃናት ትሕቲ 18 ዓመት ክታበት ኣይክወስዱን እዮም። ካብዚ ወፃኢ ግን ሕዱር ሕማም ከም ኣዝማ ዘለዎም ህፃናት ወይ ብስሩዕ መድሃኒት ዝወስዱ ምስ ዝኾኑ ብዛዕባ ኩነታቶም ኣቐዲሞም ንሰብ ሞያ ክውከሱ ኣለዎም።
نفس صوراتن أطبوتي أديتاتن نزي كتابة كوستا تمرات ديو؟ كتابة كورونا أب نفس صوراتن مطبوتي أديتاتن أيتفتنن بزعبا وصيت تختابت أب معبالة دكيس تجبر مرمراو مصنعتون يلبون سلازي نجزيو تختابت ننفس صوراتن أطبوتي ديتاتن أيكوهابنيو دحر جزي أخول فلتات بزعبا وحسنت كتابة كورونا أب نفس صوراتن أطبوتي ديتاتن مسترخبجن إت كتابت كوهاب كجمر يخقليو نقطع سبنات وي ألرجي زلوم سبات إذا كتابت وحسديو انت دقا زخون عينت قطع سبنات وي ألرجي حليكا وي دما كأتسالي مدهاني تتقامن تخوينكا وي حدور حمام مزهلوكا أقدمكا نحاكمكا تحبر كمزلكا ذكر أب تحستو كتابت زركبو نجرات نقطع زلوم سبات زي سمامعو كخونو سلازخقلون علو تاو سعبين كخطلون سلازخقلو أقدمكا مسحاكمكا تلازب قودنا وسعبين كتابة كورونا انتايو إذا كتابت زي بزح مرمراوي مصنعتاتن عبشحات سبات استقبرو فتنتاتن حليفي تداليو يخون دا أمبر زخونة كتابت نجزيو زسعبو فوكوست قودنا وسعبينات كهلو نبوريو اتوما مبزحتو سبات كالرأيو زخولو سعبينات دما فوكيسك أنزا ويرخسي أبتي مرفز توقع كالو بوتا دخام حمام رأسي حفشاويك أنزا سبنت قرقر مبالن رسنن كخون يخقلو أما بزحتهم سبات دما زوم سعبينات قللتن أو وشت 24 ساعتات زم حيشنيوم من البات جن انت دقاد حرق تابت زي لمود برتع وين نويح اوان تصنحو ملكتات ترعيمخا مس حكيمكا ويكال اوتنا يتعنا موياويان ترخب نايلوم رأستنا أبز نزازم زي بإمدي تمويلو بمحبر سم مويا إيرتراويان كمون مربب من إسيات إيرتراويان أب نروي استدالوي نيرو كساب بخال فيديو تات نرخب تحنك أنيو رحوس كأنيات لدت